And ክሳብ ቀረባ ግዜ ምናልባት ኣብዚ ዕረፍቲ መሊሰ ክኣቱ ይኸውን እየ ፅባሕ ገለ። እቲ ቃጭል ወልዕዎ፣ ኣብ ዩቲዩብ ቃጭል ወልዕዎ፣ ኣብዚ ቃጭል ወልዕዎ። ሽዑኡ ኣብዚ መፃኹ ትሪኡኒ ማለት እዩ። Thank you very much. And then እወ ስዊስ፣ ደቂ ስዊስ of course። ኣብ ስዊስ እንድቲ ወርቅናን ብሩርናን ንዓኹም ደኣ ናይ ግድን ኣባኹም ከማን እቲ ሕግታት ኣብ ከምኡ ብሉፅ እዩ ርእየዮ ኣለኹ። ቁሩብ ፍልልይ ኣለዎ ኣብ ገሊኡ እቲ ናይ ቀረፅ ይገርመካ። ያ፣ እንድሕር ካብ መንግስቲ ዘይትነብሩ ኮይንኩም ኣገዳሲ እዩ ኩላትኩም ኣብኡ ዘለኩም ክተዋፍርዎ። ካብ መንግስቲ ዘይነብር፣ ኦኬ። ካብ መንግስቲ ትነብር እንድሕር ኮንካ የትረፈካ ኩሉ ማለት እዩ። ኦኬ፣ and እዚ ኣገዳሲ ይብሎ ንኩላትና መታን እቲ ገንዘብና ክዕቀበልና። ገንዘብ ካብ ገዛኻ እንድሕር ኣሎ ከማን፣ ገሊኡ ሰብ ከዓ እሞ ገንዘበይ ኣብ ባንክ የለን እሞ እንታይ ከይኸውን ናይ እቲ ገንዘብ ንባዕሉ ስኒ ድሓር ናብ ሓሙሽቲ ከይቅየር፣ ተረዲእኩምኒ? እቲ ኢንፍሌሽን እንዳበርትዐ ስለ ዝመፅእ ዘሎ እቲ ዋግኡ ኣብ ገዛኻ ድዩ ዘሎ ኣብ ዓድና ድዩ ዘሎ? ኣብ ዓድና ከዓ ይብሉ ገሊኦም፣ ኣብ ዓድና ባንክ እዩ ዘሎ ይብሉኒ። ናይ ሓደ እቲ ፀገም ዘሎ እቲ ገንዘብ ዋግኡ እንድሕር ጎዲሉ ኣብዘ ዘለዎ እዩ ዝጎድል። ኣበይ ከም ዘለዎ ኣገዳሲ ይኮን። ኣብ ወርቂ እንድሕር ኣሎ ጥራይ ዝዕቀብ። እዚ ከዓ ኣዴታትና ኣቦታትና ፈሊጦሞ ነይሮም እዮም። እዚ ከዓኒ ሓፂር ዕድል ናይ ሓፂር ዕድል እዩ ብሓፂሩ፣ በርከ ድሕሪ ቁሩብ ዓመታት ማራ ክኸብር እዩ። ሶ ቅድሚ ሕጂ እንተ ንገብሮ እንዲ ዝበለፀ ግዜ ነይሩ። ኦልሬዲ እቲ ግዜ ሓሊፉ እዩ። ብሕጂ ከማን ግን ክንገብሮ ኣለና ባህሊት ኣነ፣ በርከ ኣብ ክልቲኡ ከዓ ብሩርን ወርቅን። ኦኬ፣ እዚአን ኣገደስቲ እየን ኣሕዋተይ፣ ናብ ኩሉ ኣብፅሑለይ። ንሸቐጥ ዘይኮነስ ብዝያዳ እቲ ሕብረተሰብና ከይከስር። ብእውነት ኣሕዋተይ ንዓኹም ብኣኹም ጀሚረ ኣነ ኣብዚ ከባቢ ምስ ሰብ ክዛረብ ከለኹ ብጣዕሚ እዮም ዘመስግንዎ። ብርከ ኣይፈልጥዎን እዮም ወይ ክንድዚ ኣይመሰሎምን። ኖርማል ሂወት ኣብቲ ሂወትካ ስኒ ቀፃሊ ኣይትሰምዖን ኢኻ። ኣብ ዜና እዚኢታት ኣይትሰምዖን ኢኻ። ኣብ ዜና እንተትሰምዖ እቲ ሰብ ኩሉ ሰብ ገንዘቡ ዝያዳ ካብ ባንክ ከውፅእ እዩ። እሳቶም ድሮ ተሸጊሮም ኣለዉ፣ ኣይደልዩን እዮም ከማን ብብዝሒ ክተውፅእ። ሕጂ ኣብ ባንክ ሓዲስ ገበርዎ እንድሕር ኣስተብሂልኩም፣ ኣባይ ሕጂ ከምኡ ኣሎ። ቀደም ከም ድላይካ ዘለካ ገንዘብ ናብ ድላይካ ክትሰድድ ትኽእል ነርካ። ሕጂ ግን ሊሚት ገይሮምሉ፣ ኣብ ሓደ መዓልቲ ክንድዚ ጥራይ ዝፍቀደልካ ትብለካ እቲ ኣብ ባንክ ንባዕላ። ብገንዘብካ እቲ ገንዘብካ ስኒ ከም ድላይካ ኣብቲ መዓልቲ እቲ ክትጥቀመሉ ይትኽእልኒ ኢኻ። እዚ ከዓ ብዘይ ምኽንያት ኣይኮን። እዚ ሕጂ እዚ ቀዳማይ ምልክታት ዝመፅእ ዘሎ እዩ። ንኣሽቱ ምልክታት ኦልሬዲ ኣሎ። ከምኡ ከዓ ብዝኾነ ምኽንያት እቲ ምቁፅፃር ካበይ ኢኻ ተምፅኦ ገንዘብካ፣ ናይ ብሓቂ ናትካ ድዩ፣ ስለምንታይ ናባኻ መፅኡ፣ ስለምንታይ ናብዛ ዓዲ ትሰድድ ኣለኻ ኢሎም ከዓ ዝያዳ ይቋፃፀሩ ኣሎ። ስለዚ ዝኾነ ዘይናትኩም ገንዘብ ብብዝሒ ኣይትቐበሉ። ብዘየገድስ ኣብ ከምኡ ዝያዳ እዮም ክስታይ ዝጥንቀቁ ዘለዉ ዝርእዩ ዘለዉ፣ ተረዲእኩምኒ? ዝኾነ ነገር ስኒ ዘይከውን ክረኽቡልካ የብሎምን ማለት እዩ። ብርከ እንታይ እዮም ክዕግጡ ዘልዮም ዘለዉ ከዓ፣ ወይ ድማ ብብዝሒ ገንዘብ እንድሕር ኣለካ ኣብ ገዛኻ ሕጂ ብብዝሒ ኣብኡ ክተቐምጦ ኣይትኽእልን ኢኻ። ኣቐዲምካ ናይ ብሓቂ ካብኦም እንድሕር ኣውፂኻዮ ካብቲኣ ናትካ ኮንቶ ፀገም የብሉን። ዕለት ክንደይ ኣውፂኻ ኣላ ግን ክትዝክሮ ኣለካ። ሕጂ ኸ ስለምንታይ ኣበይ ነይሩ፣ ሕጂ ኸ ኣብኡ ከም ትእትዎ ዘለኻ ናትካ ከም ዝኾነ፣ ተረዲእኩምኒ? እንድሕር ሕጂ ኣጋጣሚ ግን ብዝኾነ መገዲ ብብዝሒ ገንዘብ መፂካ ባዕልኻ እንድሕር ክትእትዎ ጀሚርካ ክሓቱኻ ይኽእሉ እዮም። ካበይ ኣምፂኻዮ፣ ስለምንታይ እዩ ገለ ኢሎም ወይ ኣብ ጥርጣረ ክትኣቱ ትኽእል ኢኻ፣ ተረዲእኩምኒ? እዚ ከማን ንባዕሉ ናይ ፀሊም ገንዘብ ንበይና ቪድዮ ሰሪሐ ኣለኹ። ኣብ መፃኢ ዓመት ከዓ ሓደ ኤክስትራ ኦፊስ ናይ ሙሉእ ኤውሮጳ ኣሎ ኣብ ፍራንክፉርት ዝኽፈት፣ እሱ ክከታተልዎ እዮም። ያ፣ and እቲ ብከምኡ ከዓ እቲ ዲጂታል ID እንድሕር ኣለና ምስ ዲጂታል ገንዘብ ከዓኒ ኣብ ካልእ ቪድዮ ገሊፀ ኣለኹ። ክልቲኡ እንድሕር መፅዩ ማለት እዩ፣ የብልናን ክሳብ ሕጂ ኣብዚ፣ ብዝያዳ ኩሉ ይፈልጥዎ ማለት እዩ። ብዝያዳ ኣበይ ኣጥፊኻዮ ገንዘብካ፣ ካብ መን ሰዲድልካ፣ ንምንታይ ትጥቀመሉ ገንዘብካ፣ ያ፣ ቢራ ዲኻ ትሰቲ ወይ ማይ ዲኻ ትሰቲ ወይ ዝያዳ ፀባ ዲኻ ትሰቲ፣ ኩሉ ናትካ ሂወት ስኒ፣ ብርኪ ገንዘብ ናፅነት ማለት እዩ፣ ተረዲኹምኒ? እንድሕር እቲ ገንዘብካ ከዓ ክሳብ ሽዑ ኣብኡ ድሕር ተሪፉ ኣብቲ ኦም ባንክ ካብ ሎሚ ንፅባሕ ወይ ቀስ ኢሎም ናብ ዲጂታል እንድሕር ቀይሮሞ፣ በቃ መንቀሳቐሲ የብልካን ማለት ናፅነት የብልካን ማለት እዩ። ብኸምኡ መብዛሕትኡ ሰብ ይቃወሞ እዩ ዘሎ። ባይ ዘ ወይ ዓብ ፔቲሽን ኣሎ፣ ፔቲሽን ኣሎ ኣንፃር፣ ማለት ኣንፃር እዚ ዲጂታል ገንዘብ ኣይደልዩን እዮም ፃዓዱ ከማን፣ ኩላትና ኣይንደልዮን ኢና። ብርኪ ናፅነት እዩ። ንኣብነት ኤድዋርድ ስኖውደን ትፈልጥዎ እንድሕር ኮንኩም፣ እዚ ዊስል ብሎወር ናይ ብዛዕባ እዚ ኩሉ ዝገብርዎ ብውሽጢ ኩሉ እቲ ንብሎ ንገብሮ ከም ዝመልኡና ቅድሚ ክንደይ ዓመታት ነጊርና ሴፍ ከም ዝገብርዎ። ኩላ ኣብዚኣ ዝዛረባ ድዩ ኣብ ዋትስኣፕ በጃኹም ብከምኡ ከማን ኣሕዋተይ፣ እዚ ከማን ኣገዳሲ ኣርእስቲ እዩ። ኣብ ዋትስኣፕ ካብ ዕለት 15 ወርሒ 12 እቲ ሕጊ ኣብ ሙሉእ፣ ኣብ ኩሉ ፀዲቑ ኣሎ። ዝኾነ ዝገበርካዮ፣ ዝበልካዮ፣ ስእልታት ዝሰኣልካዮ፣ ዝሰደድካዮ ኩሉ ሴፍ ይገብርዎ እዮም። ሴፍ ጥራይ ዘይኮነ ይፍትሽዎ እዮም ባዕሎም። ምስ ፈተሽዎ ከዓ ንኣብነት ዘይከውን ጉዳይ እንድሕር ኮይኑ ንመንግስቲ ክነግሩልካ ይፍቀደሎም እዩ። ንመንግስቲ ክነግሩልካ ይፍቀደሎም እዩ። በጃኹም እቲ ንብሎ ንገብሮ ንስእሎ ስእልታት፣ እዚ ናይ ዋልድ ሕጂ ጥራሓ ስኢልካያ ገለመለ፣ እዚ ግዜ ሓሊፉ እዩ። ንዓኻ ሽግር ከምፃልካ ክእል እዩ። እንድሕር ብከምኡ ተፈራርሓ ኣለኻ፣ እቲ ኣብ ዋትስኣፕ AI፣ ዋትስኣፕ ኮፍ ኢሎም ኣይኮኑ ዝፍትሽዎ፣ እቲ AI እያ ትፍትሾ ኩሉ፣ ኣርቲፊሻል ኢንቴሊጀንስ። ሽዑኡ እንድሕር ከምኡ ትገብር ኣለኻ፣ እቲ ኣጓል ኣይኮነትን ክትከሰካ ዘለዋ። ዋትስኣፕ ንባዕሎም እንድሕር ደልዮም ማለት እዮም፣ ናብ መንግስቲ ክሰዶ ይኽእል እዩ። እዚ ሰብ እዚ ነዚኣ ሰብ የፈራርሓ ኣሎ ብስእላ ገለ። እዚ ሕጂ ገበን እዩ፣ ተረዲኹምኒ? ሶ ንዓኻ ወረቐትካ ይባላሸው ገለ፣ you know፣ ኣይፍለጥን እዩ ንምንታይ እዮም ከም ዝጥቀምሉ። እሳቶም ዝብሉ ዘለዉ ነዚ ፔዶፊሊ ጠጠው ከብልዎ። ፔዶፊሊ ማለት እዚኦም ፆታዊ ርክብ ምስ ቆለውዕ ገለ ዝፈትዉ ወይ ከምኡታት መሻ ኣለኩም፣ ኣብ ካልእ ቪድዮታት ገሊፀዮ። ንዕኦም ክዕግቱ ኢሎም እዮም ከምኡ ዝገብሩ ዘለዉ። ግን ናይ ብሓቂ ንከምኡ ጥራይ ድዮም ዝጥቀምሉ ወይ ንካልእ እዮም ዝጥቀምሉ ኣይንፈልጥን ኢና። ሕጂ ኤድዋርድ ስኖውደን ብከምኡ እንድዮም ፀዮ። ኤድዋርድ ስኖውደን እዚ ቅድሚ ክንደይ ዓመት ኢልና ከም ዝፍትሽዎ፣ ገና እንታይ ከም ዝመፅእ፣ ኦልሬዲ ከዓ ናይ ቀደም ዋትስኣፕ ንፀሓሕፎ ከም ዝነበርና ከም ዘይድምስስዎ፣ ኩሉ ዕቁብ ከም ዝኾነ። ኣብቲ ግዜ እቲ ግን እቲ AI ኣይማዕበለን ነይሩ፣ ክፍትሽዎ ኣይክእሉን እዮም በብሓደ፣ you know፣ እቲ ዝተጠርጠረ ጥራይ እዩ ዝፍተሽ ነይሩ። ኣብዚ እዋን እዚ ግን ኩላትካ ትሕቲ ጥርጣሬ ኢኻ፣ ትሕቲ ሕጊ ጥርጣሬ ኢኻ። ናይ ናትካ ባንክ ድዩ፣ ናይ ናትካ ኣካይዳ ድዩ፣ ያ ገበነኛ፣ ከም ገበነኛ ይሕዙኻ ማለት እዮም። ቀደም እቲ ዝተጠርጠረ ጥራይ ዝፍተሽ ነይሩ። ሕጂ ግን እቲ ዓለም ናበያ ትኸይድ ዘላ፣ ኩሉ ሰብ ክጥርጠር ኣለዎ፣ ኣብ ጥርጣረ ክኣትው ኣለዎ፣ ወይ ኩሉ ሰብ ስኒ ብAI ይፍተሽ፣ ይጥርጠር ማለት እዩ። ተረዲኹምኒ? ከም ሓደ ገበነኛ ኩሉ ይፍትሽዎ፣ እቲ ንስኻ ትሰዶ። ኣብኡ ከማን ብዙሓት ፃዓዱ ይቃወምዎ እዮም። እዚ ኢቭን እቲኦም ማሕበራት ናይ ኣንፃር ፔዶፊሊ ዝሰርሑ ማሕበራት ኣለዉ ኣንፃሩ። እሳቶም እንታይ ኢሎም? እዚ ስኒ ስቕ ኢሎም ንዓና ክዕሽውና ኢሎም እዮም እምበር፣ እዚኦም ናይ ፔዶፊሊ ናይ ብሓቂ ገበን ዝሰርሑ ብቆለውዕ ኣብ ዋትስኣፕ ኣይኮኑን ዝራኸቡ፣ ኣብ ዳርክ ኔት፣ ኤክስትራ ካልእ ኢንተርኔት፣ ፀሊም ኢንተርኔት፣ ዳርክ ኔት ዝበሃል ኣሎ፣ ብሕቡእ ዝራኸብሉ ኣብኡ እዮም ከዓ እቲ ስእልታት ዝሳደዱ። ስለዚ ስኒ እቲ ኖርማል ሰብ ስኒ ስለምንታይ ኣብ ጥርጣረ ይኣትው ኢሎም ይቃወምዎ እዮም ማለት እዩ። ተረዲኹምኒ? ሶ ንዓና ኣገዳሲ ሕጂ ምጥንቃቕ የድልየና እዩ። ኤንድ ኤድዋርድ ስኖውደን ከዓ እንታይ ኢሉ? እቲኣ ቀንዲ ዘረባባ፣ ስለ ኩሉ ብገንዘብ፣ ጥረ ገንዘብ ክኸፍል ዝኸኣልኩ፣ እዚ ኩሉ ካብ መንግስቲ ኣሜሪካ ክሃድም ክኢለ። ሃዲሙ እዩ ኖ ካብ ኣሜሪካ፣ ኩሉ ምስጢሮም ስለ ዘውፅኦ። ሽዑ ኣበይ ይቕመጥ ኣሎ? እስከ ኣብ ታሕቲ ፀሓፉለይ፣ ኤድዋርድ ስኖውደን ክትበራበሩ። ኣብዚ እዋን እዚ ኣበይ ይቕመጥ ኣሎ? ኣበይ ተሓቢኡ ኣሎ? ክሳብ ሎሚ ብሕቡእ እዩ ዝነብር፣ ብሕቡእ እዩ ዝነብር። ኣሜሪካ ክሳብ ሎሚ ትደልዮ እያ። እንድሕር ረኺባቶ ከዓ ያ ንነዊሕ ቤት ማእሰርቲ ክኣትው ኣለዎ። ተኸሲሱ እዩ ብሓፂሩ፣ ኣይተፈረደን መስለኒ፣ ግን ተኸሲሱ እዩ። ግን እቲ ዝገበሮ ስኒ ምስጢር ናይ ዓዲ ስለ ዘውፅኦ፣ ናይ ዓዲ ናይ ሓደ ሃገር ምስጢር ክተውፅእ ከለካ ከዓ ዳርጋ ካብ ቤት ማእሰርቲ ከም ዘይትወፅእ ክትፈልጥ ኣለካ። ኣበይ ናይ ሃገር ኣሎ ኤድዋርድ ስኖውደን? እስከ ፀሓፎ ኣብ ታሕቲ። ኣበይ እዩ ተሓቢኡ ዘሎ? ትሕቲ ኣየናይቲ ዓዲ እዩ? ኦኬ፣ ኣይፀሓፍኩም። ራሻ፣ ራሻ ዓጊባቶ፣ ኣቐሚጣቶ። ክሳብ ሕጂ ኣብ በዓል ሞስካው እዩ ዘሎ። ተረዲኹምኒ? ሶ ኤድዋርድ ስኖውደን ኣብቲ ግዜ እቲ ብካርታ ወይ ብናቱ ሞባይል እንተዝኸፍል እዚ ኩሉ ግዜ ክሃድም ኣይምኽኣለን ነይሩ። ብጣዕሚ እዩ ዕድል ገይሩ። ካብ ኣሜሪካ ዝኣክል ናብ ኤውሮጳ መፂኡ ናብ ራሻ ሃዲሙ ማለት እዩ። ኤውሮጳ ክትሕዞ ይከኣለትን፣ ኣሜሪካ ክትኣስሮ ይከኣለትን፣ ዓዲ ዓዲ ሰጊሩ ማለት እዩ። ተረዲኹምኒ? ስለዚ የሕዋተይ፣ እንታይ ዘርእየና ዘሎ እዚ? እቲ ናፅነት፣ ገንዘብ ማለት ናፅነት ማለት እዩ። ሶ እንድሕር ናብ ዲጂታል ቀይሮሞ፣ ያ፣ እዚ ኣይህልውን እዩ። ተስፋ ንገብር እዚ ፔቲሽን ክዕወት እምበር ማንም ሰብ ኣይደልዮን እዩ። እቲኦም ሃብታማት ኣደልይዎ፣ እቲኦም ድኻታት ማለት ናፅነት ኣይህልወናን እዩ ኩላትና። ኤንድ ካልእ ከዓ ብዙሕ ምስኡ ዝተኣሳሰረ። ብርግፅ እንድሕር ደልያ እቲኣ መንግስቲ ኣብዚ ድኳን ጥራይካ ክትገዝእ ትኽእል። እስኻ ካብ መንግስቲ ኢኻ ሞ ትነብር፣ ናይ መግብን ናይ ገለን ጥራይካ ክትጥቀመሉ ዝፍቀደልካ እቲ ገንዘብ ክትብለካ ትኽእል እያ። ከምኡ ከዓ ካልእ እንድሕር ብዝኾነ ምኽንያት ክሳብ ዕለት ክንድዚ ጥራይ እቲ ገንዘብካ ዝሰርሕ ክትብል ትኽእል እያ። ድሕሪኡ እቲ ገንዘብካ ከም ዝወድቕ ክትገብር ትኽእል እያ። Because it's digital እዩ። ኣብ ኢድካ ኣይኮንካ ትሕዞ፣ ኣብ ናትካ ሞባይል እዩ። So እዚ ኩሉ ከዓ ድሮ ሕግታት ኣሎ። ክወድቕ ከምኡ ገይሮም ስኒ ፕሮግራሚንግ ክገብርዎ ይኽእሉ እዮም። ስለዚ ስኒ እንታይ እዮም ዝብሉ መሲልኩም እዚኦም ጀርመን ወይ እዚኦም ጸዓዱ? እንድሕር ናይ ብሓቂ ከምኡ ኣምፂኦም ስኒ ኣብ ሓደ ቤት ማእሰርቲ ኣቲና ኣለና ማለት እዩ። በቃ ናፅነት ዝበሃል የለን። ተረዲኹምኒ? ሶ እቲ ሊሚት ክገብሩልካ ይኽእሉ እዮም። ዝኾነ ገንዘብ ክሳብ ዕለት ክንዚ እንድሕር ዘይተጠቐምካሉ በቃ ክሳራ እዩ ንዓኻ፣ የለን ኣብቲ ናትካ ፖርትፎሊዮ። ደሞዝካ ክትፅበይ ኣለካ ማለት እዩ። እስኻ ስኒ ክተቐምጥ ኣይትኽእልን ኢኻ። በቃ ክትዋህልል ከማን ኣይትኽእልን ኢኻ። እቲአን ዘለዋኻ ጥራይ እሰን ክትጥቀመለን ኣለካ። ከምኡ ሕሰብሉ። ሶ እስኻስ ሕጉስ ኩን፣ ወላ ሓደ ግን ኣይተርፈካን እዩ፣ ወላ ሓደ ኣይህልወካን እዩ ዓይነት እዩ። ተረዲኹምኒ? ሶ እዚ ከዓ ማንም ሰብ ኣይደልዮን እዩ። ብኸምኡ ከዓ እዩ እቲ ሰብ ናብ ወርቅን ብሩርን ዝገብሮ ዘሎ፣ እቲ ሰብ ካብቲ ሲስተም ዘውፅኦ ዘሎ ማለት እዩ። ተረዲኹምኒ? እቲ ሰብ ከዓ ስለ ዝተረድኦ እቲ ገንዘብ ብብዝሒ ክወፅእ ከሎ ካብ ሓደ ባንክ ከዓ ነቲ ሃገር ፅቡቕ ኣይኮነን፣ መሊሳ እያ ነቕነቕ ትብል። ኣብዚ እዋን እዚ ከዓ ኣብ ከምኡ ግዜና ዘለና እቲ ሰብ ብብዝሒ የውፅኦ ኣሎ እቲ ገንዘብ ካብ ባንክ፣ ብኸምኡ ከዓ እቲአን ባንክ ወይ እቲ ሃገር ነቕነቕ ይብል ኣሎ ማለት እዩ። ዝኾነ ሃገር ስኒ እቲ ገንዘብ ኣብ ዓዱ ክተርፍ እዩ ዝደልዮ። ተረዲኹምኒ? ነቲ ኢኮኖሚ ዝሕግዝ፣ ኣብኡ ክትሽቅጥ፣ ክትገዝእ፣ ክትልውጥ፣ ነቲ ኢኮኖሚ ክተካይዶ። እቲ ሰብ ግን ብብዝሒ ገንዘቡ ካብዚ ዓዲ እንድሕር ስሒብዎ፣ እቲ ወፃእተኛ ናብ ዓዱ ገዛ ይገዝእ ወይ whatever ማሽን ይገዝእ ወይ እቲኦም ባንክ ከማን ስኒ ክሰርሕሉ ይክእሉን እዮም። ቅድሚ ሕጂ ነቲኦም ባንክ ኢና ንጠቕሞም ነርና ንሕና። ገንዘብና ኣብኡ እንድሕር ሓዲግናዮ እሳቶም እዮም ቀዳሞት ዝሰርሕሉ። ሕጂ ግን በብሓደ እንድሕር ስሒብናዮ እንታይ ይኸውን ኣሎ? እቲ ሃገር ይነቅፅ ኣሎ ማለት እዩ። እቲ ዓለም ናይ ገንዘብ ማለት እዩ። ኣብ ከምኡ ደረጃ ከዓ ኢና ዘለና። ብኸምኡ ከዓ ሕጂ ዝያዳ ክከታተልዎ ደልዮም ይሓስቡ ኣለዉ። I don't know፣ ዝተፈላለየ ሓሳባት ኣለዎም። ገና ዘይተወሰነ ኣይምፃኽዎን ከማን እዚ መወዳእታ ደረጃታት ዝብልዎ ዘለዉ ወይ ሓሲቦሞ ዘለዉ። ኣብዚ ግን ክንፈርሕ ዘይኮናስ ክንቀራረብ ኣለና። ግዜ ኣለና ገና። እቲ ግዜ ግን እንዳወሓደ እዩ ዝመፅእ። እቲ ግዜ ክንቀራረበሉ ንኽእል እንዳነኣሰ እዩ ዝመፅእ እቲኣ ዕድል። ስለዚ ሎሚ ክትገብሮ ትኽእል ዝበለፀ እዩ ማለት እዩ። እቲ ዘለካ፣ ካብቲ ዘለካ ነዊሕ ኮፍ ኣይተብሉ ጥራይ ክብለካ ዝደሊ። ያ፣ በቃ ደሓን ይኣኽለና እምበር ኣይውዳእን እዩ። Thank you very much። ክሳብ ሎሚ፣ ክሳብ ሕጂ ዝሰማዕኹምኒ ለይቲ ምድሪ ሰስናዩ ትምነየልኩም። ባይ። እንድ እቲኦም መወዳእታ ዝመፃኹም ነዚ ሓውና ከዓኒ ኣብቲኣ መወዳእታ ሊንክ ኣላትኩም፣ ኣብቲኣ መወዳእታ ቪድዮ ኣብኡ ክሳይ ግበርዎ ኢኹም ፕሊስ። ያ፣ ፈትሽዎ ኢኹም።